ሓጢኣን ዝሰጎም ዘይብሎም ይሃድሙ ጻድቃን ግና ከም ሽደን ኣንበሳ ተኣማሚኖም ይነብሩ ብሰንኪ ዓመፃታ ሃገ ገዛእታ ይበዝሑ ብምስትውዓልን ጥበበኛ ሰብ ግና ዘመና ይነውሕ ንምስኪን ዘጨንቕ ሰብ ከምቲ ኣዝመራ ዘጥፍእ ብርቱዕ ዝናብ እዩ ጠሓስቲ ሕጊ ንፉዓት ሰባት ይንእድዎም ሕጊ ዝፍጽሙ ግና ይቃወሞም ክፉዓት ሰባት ፍትሒ ኣየስተውዕሉን እቶም ንእግዚኣብሔር ዝእዘዝዎ ግና ንኹሉ የስተውዕልዎ ብቄናን መገዲ ካብ ዝኸይድ ሃብታም ብቅንዕና ዝመላለስ ድኻ ይሓይሽ ንሕጊ ዝሕልዎ መስተዋዕሊ ውሉድ እዩ ምስ ዘይረብሕ ዝተዓራርህ ግና ነብኡ ይሕፍሮ እቲ ባሃረፃን ዘይግባህ ረብሓ ሃብቲ ዘብዝሕ ነቲ ንድኻታት ዝርራሓሎም ሰብ ይእክብሉ እቲ ንሕጊ ከይሰምዕ እዝኑ ዝደፍን ሰብ ጸሎቱ ጽዩፍ እዩ እቲ ንቁንዓት ኣጋጊዩ ናብ ክፉእ መገዲ ዝመርሖም ኣብ ጉድጓድ ይወድቕ እቶም ፍጹማት ግና ሰናይ ነገር ክወርሱ እዮም ሃብታም ሰብ ጥበበኛ ዝኾነ ይመስሎ ኣእምሮ ዘለዎ ድኻ ግና ይዕዘቡ ጻድቃን እንተ ሰዓሩ ዓቢ ክብሪ ኣሎ ክፉኣት ሰባት ስልጣን እንተ ዝሕዙ ግና ህዝቢ ይሕባእ ሓጢኣቱ ዝሓብእ ሰብ ኣይቃንዓሉን ነቲ ዝናሳሕ እሞ ዝሓድጎ ግና ምሕረት ይረክብ ኩሉ ሻዕ ንእግዚኣብሔር ዝፈርሕ ሰብ ብሩኽ እዩ ልቡ ዘትርር ግና ኣብ መኸራ ይወድቕ ኣብ ልዕሊ ድኻ ህዝቢ ዝገዝእ ክፉእ መራሒ ከም ዝጓሰም ኣንበሳ ከም ጡሙይ ድብን እዩ ኣእምሮ ዘይብሉ መስፍን ብዙሕ ይገፍዕ ግፍዒ ዝጸልእ ግና ንብዙሕ ዘመን ይነብር ቀታሊ ሰብ ክሳዕ ዕለተ ሞቱ ይሓድም ሓደ እኳ ኣይጽጉዖም እዩ